ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት ኣብ ሊብያ ዘለዉ ስደተኛታት ዝምልከት ዝወፀ ሓበሬታ፣ ውድብ ሕቡራት ሃገራት ብዛዕባ ኩናት ትግራይ ዝበሎ፣ ሓደ ናይ ኣሜሪካ በዓል ስልጣን ብዛዕባ ሓይሊ ባሕሪ ኣሜሪካ ንኤርትራ ክጽጋዕ ዝሃቦ መግለጺ፣ መቐለ ሕጂ እውን ደብዳብ ነፈርቲ ተኻይዱ ምህላውን ረጀብ ጠይብ ኤርዶጋን ንዝተፈላለዩ ኣምባሳደራት ክሰጉግ ምጥንቃቑን ካልእን ዝድህሰስ ክኸውን እዩ። ናይ ወትሪ ተኸታተልቲ እዛ ቻናል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ሊብያ ዝርከቡ ብዙሓት ኤርትራውያን ዝርከቦም ስደተኛታት ኣብቲ ሃገር ኩነታቶም መሊሱ እንዳገደደ ይመጽእ ከም ዘሎ ብምሕባር ካብ ሊብያ ዝወፀሉ መንገዲ ክህሉ ጻውዒት ኣቕሪቦም። ማዕከን ዜና ኣልጀዚራ ዘርጊሓቶ ኣብ ዘላ ዜና በሽሓት ዝቑጸሩ ስደተኛታት ኣብ ኣፍ ደገ ቤት ጽሕፈት ውድብ ሕቡራት ሃገራት ንሳልሳይ ሰሙኖም ኣድማ ኣብ ምግባር ከም ዘለዉ፣ ካብ ሊብያ ክወፅሉ ዝኽእሉ መንገዲ ክፍጠረሎም ይጽውዑ ከም ዘለዉ እውን ሓቢራ። እዛ ማዕከን ምስ ሓደ ሽሙ ክጥቀስ ዘይደለየ ኤርትራዊ ኣብ ዝገበረቶ ቃለ መሕትት፣ ንሱ ኣብቲ ዝግበር ዘሎ ኣድማ ነዊሕ ገይሩ ከም ዘሎ፣ ክሳብ ሕጂ ኸኣ ዝኾነ ናይ ሕክምና ሓገዛት ይኹን መግቢ ወይ ማይ ክረኽቡ ከም ዘይከኣሉ ብምዝራብ፣ ትካል ስደተኛታት ውድብ ሕቡራት ሃገራት ናብ ውሕስቲ ሃገር ከሰጋግሮም ተስፍኡ ከም ዝኾነ ብምግላጽ እዩ። እንተዘይኮይኑ ግና ብኣና ዝግደስ ወገን የለን ክብል ተዛሪቡ። ነዞም ኣብ ሊብያ ዘለዉ ኤርትራውያን ዝርከብዎም ኣሽሓት ስደተኛታት ውሕስነቶም ክረጋገጽን ካብቲ ሃገር ክወፅሉ ዝኽእሉ መንገዲ ክፍጠርን ዝጽውዕ ሰላማዊ ሰልፍታት ኣብ ዝተፈላለያ ከተማታት ኤውሮጳን ካልእ ክፋላት ዓለምን ዝተኻየደ ኮይኑ፣ ክሳብ ሕጂ ግና ውድብ ሕቡራት ሃገራት ዝወሰዶ ዝኾነ ውሳነ የለን። ውድብ ሕቡራት ሃገራት ኣብ ሰሜን ኢትዮጵያ ኣብ ዝካየድ ዘሎ ኩናት ዝሳተፉ ዘለዉ ኩሎም ወገናት ኩናት ደው ከብሉ ዳግማይ ሓቲቱ። ኣቐድም ኣቢሎም ውድብ ሕቡራት ሃገራት፣ ምዕራባውያን ሃገራትን ትካላት ወሃብቲ ረድኤትን እቲ ኩናት ደው ክብልን ሰብኣዊ ረድኤት ከይተዓናቐፈ ናብቶም ተጸበይቲ ክባጻሕን ብተደጋጋሚ ክጽውዑ ጸኒሖም እዮም። ምክትል ወሃቢ ቃል ውድብ ሕቡራት ሃገራት ፈርሃን ሃቅ ኣብ ክልላት ትግራይ፣ ዓፋርን ኣምሓራን ኣብ ልዕሊ ሰላማውያን ሰባት ዝወርድ ዘሎ ስቓይ ደው ንኽብል ኩሎም ኣብቲ ኩናት ዝሳተፉ ዘለዉ ኣካላት ተጻብኦታቶም ደው ከብሉ ደጊምና ንሓትት ኢሉ። ንሱ ብምስዓብ ኩሎም ኣብቲ ግጭት ዝሳተፉ ዘለዉ ኣካላት ዓለም ለኻዊ ሕግታት ሰብኣዊ ረድኤት ከኽብሩ ኣለዎም፣ ድሕነት ሰላማውያን ሰባትን ትሕተ ቅርጽን ድማ ክሕልዉ ኣለዎም ኢሉ። ውድብ ሕቡራት ሃገራት ኣብ ሰሜናዊ ክፋል ኢትዮጵያ ዝካየድ ዘሎ ኩናት ኣብ ዝሕይለሉ ዘሎ ግዜን ሓይሊ ኣየር ኢትዮጵያ ኣብ ርእሰ ከተማ መቐለ ተደጋጋሚ መጥቃዕቲ ኣየር የካይደሉ ኣብ ዘሎ እዋን እዩ ነዚ መጸዋዕታ ኣቕሪቡ ዘሎ። ፈርሃን ሃቅ እቲ ኣብ ክልል ትግራይ ዝጀመረ ኩናት ናብ ክልላት ኣምሓራን ዓፋርን ምስ ለሓመ ቁጽሪ ናይቶም ህጹጽ ሰብኣዊ ሓገዛት ዝጠልቡ ሰባት ብናህሪ ይውስኽ ምህላው እዩ ገሊጹ። እዚ ከምዚ ኢሉ እንከሎ ድማ ብዛዕባ ናይ ትግራይ ኩነታት ኣብ ባይቶ ኣሜሪካ ኣብ ዝተገብረ ዘተ ብራት ሼርማን ዝተባህለ ኣባል ሰልፊ ዴሞክራት ዝኾነ ፖለቲከኛ ኤርትራ ናብ ትግራይ ሰብኣዊ ሓገዝ ከይኣቱ ትኽልክል ክሳብ ዝሃለወት ሓይሊ ባሕሪ ኣሜሪካ ኣብ ናይ ኤርትራ ናይ ሸቐጥ ምንቅስቓስ ዕንቅፋት ክገብር ኣብ ዝኾነ ይኹን እዋን ይኽእል እዩ። እዚ ኸኣ ኤርትራ ናብ ትግራይ ሰብኣዊ ሓገዝ ክኣቱ ተዓግት ክሳብ ዝሃለወት ክትግበር ኣለዎ ክብል እንከሎ፣ ኣሜሪካ ኸኣ ተግባራዊ ስጉምቲ ብምውሳድ ብዛዕባ እቲ ናይ ሰሜን ኢትዮጵያ ፖለቲካ እንዳረኣየት ሓድሽ ከም ናይ ሩዋንዳ ዝመሳሰል ዓሌታዊ ምጽናት ከየጋጥም ክንከላኸል ኣለና ክብል ተዛሪቡ። ነዚ ናይ ትግራይ ኩነታት ብዝምልከት ድማ ብወገን ሩስያ ወፂኡ ኣብ ዘሎ መግለጺ፣ ወሃቢት ቃል ሚኒስትሪ ወጻኢ ጉዳያት ሩስያ ዝኾነት ማርያ ዛካሮቭ ኣብ ዘውፀቶ መግለጺ፣ ሩስያ ነቲ ኣብ ኢትዮጵያ ዘሎ ኩነታት ብቐረባ ትከታተሎ ከም ዘላ፣ ሩስያ ኸኣ ኩሎም ወገናት ብዘይ ዝኾነ ቅድመ ኩነት ናብ ናይ ዘተ ሰላም ክመጹ ከም እትጽውዕን ግዝኣታዊ ሓድነት ኢትዮጵያ ምሕላው እቲ መሰረት መፍትሒ ንኹሉ ሽግራት እቲ ሃገር ከም ዝኾነን ሓቢራ ኣላ። ከም ዝፍለጥ ሩስያ ኣብ ጎኒ ቻይና ብምዃን ኣብ ባይቶ ጸጥታ ውድብ ሕቡራት ሃገራት ኣብ ጉዳይ ትግራይ ውሳን ከይውሰድ ተቃውሞ ትገብር እያ ነይራ። መንግስቲ ፈደራል ሎሚ ኣብ ትግራይ ከተማ መቐለ ደብዳብ ነፈርቲ ከም ዘካየደ ገሊጹ። እዚ ኣብዚ ሰሙን ራብዓይ ግዜ ዝፍጸም ዘሎ ኮይኑ፣ እቲ ደብዳብ ኣካል እቲ ዳርጋ ንሓደ ዓመት ኣንጻር ሓይልታት ፈደራልን ኣብ ጎኒ ተሰሊፎም ዝዋግኡ ዘለዉ ሓይልታትን ዝዋጋእ ዘሎ ሓይልታት ትግራይን ንምድኻም ዝተወስደ ስጉምቲ ምዃኑ መንግስቲ ይገልጽ። ሮይተርስን ኣጃንስ ፍራንስ ፕረስን ንሓይልታት ትግራይ ጠቒሰን ኣብ ዘስፈርኦ ጸብጻብ፣ ሎሚ እውን ኣብ ከተማ መቐለ ደብዳብ ነፈርቲ ከም ዝተፈጸመ ሓቢረን። ብዛዕባ ዝበጽሐ ጉድኣት ግን ዝተዋህበ ዝርዝር ሓበሬታ እኳ እንተዘየለ፣ ማዕከን ዜና ኣሶሽየትድ ፕረስ ካብ ነበርቲ መቐለ ብዝረኸበቶ ሓበሬታ፣ እቲ ሎሚ ዝተኻየደ ደብዳብ ኣብ ጥቓ ዩኒቨርሲቲ መቐለ ከም ዝነበረ ገሊጾም። ማዕከን ዜና ኣጃንስ ፍራንስ ፕረስ ኣብ ዘርግሖ ሓበሬታ ኸኣ፣ እቲ መጥቃዕቲ ኣብ ጥቓ ዩኒቨርሲቲ መቐለ ኣብ ዝርከብ ናይ ሕርሻ መሬት ከም ዝተፈጸመ ገሊጻ ኣላ። ሓይሊ ኣየር ኢትዮጵያ ብዛዕባ እዚ ዝሃቦ መግለጺ እኳ እንተዘየለ፣ ብመንግስቲ ዝመሓደር ኢትዮጵያ ካረንት ኢሹስ ፋክት ቸክ ዝበሃል ናይ ትዊተር ሕሳብ ኣብ ከተማ መቐለ ደብዳብ ነፈርቲ ከም ዝተኻየደ ኣረጋጊጹ። እቲ መጥቃዕቲ ቅድሚ እቲ ኲናት ማእከል ሰራዊት ምክልኻል ሃገር ኣብ ዝነበረ ቦታ ከም ዝተፈጸመ ክገልጽ እንከሎ፣ ህወሓት ኣብቲ ከባቢ ወተሃደራዊ ስልጠና ይህብ ኣሎ እውን ክብል ከሲሱ። ካብ መጀመርታ እዚ ሰሙን ጀሚሩ ብሶኒን ትማልን ኣብ ከተማ መቐለ ደብዳብ ነፈርቲ ከም ዝተፈጸመ ይፍለጥ። እዚ ኣብ ልዕሊ ትካላትን ሰላማውያን ሰባትን ጉድኣት ከም ዘብጽሐ ክግለጽ እንከሎ፣ ኣብቲ ብሶኒ ዝተፈጸመ መጥቃዕቲ ሰለስተ ህጻናት ምሟቶም ይዝከር። ኣብቲ ብረቡዕ ዝተኻየደ ደብዳብ ድማ ነፍሰ ጾር ኣደ እትርከቦም ሸሞንተ ሰባት ቀሊልን ከቢድን መጉዳእቲ እዩ ወሪድዎም። መንግስቲ ፈደራል ንሰላማውያን ሰባት ዕላማ ከም ዘይገበረን ህወሓት ይጥቀመሎም እዩ ዝበሎም መራኸቢ ታወራትን መጸገኒ ኣጽዋራትን ዕላማ ይገብር ከም ዘሎ እዩ ዝገልጽ። ትካል ፌስቡክ ንሰራዊት ግንባር ሓርነት ኦሮሞ ካብ ማሕበራዊ መራኸቢታት ከም ዝኣገዶ ኣፍሊጡ። እቲ ኩባንያ ንማዕከን ዜና ቢቢሲ ኣብ ዝሃቦ ቃል፣ ብመሰረት ሓደገኛ ትካላት ብዝብል መምርሒ ነቲ ውሳነ ከም ዝወሰደ ገሊጹ። ሰራዊት ግንባር ሓርነት ኦሮሞ ሓደገኛ ትካላት፣ ብፍላይ ድማ መንግስታዊ ዘይኮኑ ናዕቢ ዝፈጥሩ ኣካላት ብዝብል ፖሊሲ ተኣጊዱ ክብል ወሃቢ ቃል ኩባንያ ፌስቡክ ብጽሑፍ ንቢቢሲ መልሲ ሂቡ ኣሎ። መንግስቲ ኢትዮጵያ ግብረ ሽበራዊ ጉጅለ ኢሉ ዝጽውዖ ሰራዊት ግንባር ሓርነት ኦሮሞ ኣብ ምዕራብ፣ ማእከላይን ደቡብን ኦሮምያ ዕጥቃዊ ምንቅስቓስ ከም ዘካይድ ይፍለጥ። ፌስቡክ ነዚ ጉጅለ ካብ ማሕበራዊ ሜድያ ምእጋዱ ብሽም እቲ ሰራዊት ወይ እውን ንዕኡ ወኪሎም ዝኽፈቱ ዝኾነ ይኹን ሕሳባት ፌስቡክ ቀጻልነት ክህልዎም ዝፈቅድ ኣይኮነን። ነዚ ጉጅለ ድጋፍ ዝህብ ኣካል ወይ ድማ ነቲ ዝፈጥሮ ናዕቢ ዝንእድ ትሕዝቶ ካብ ማሕበራዊ መራኸቢታት ክጠፍእ ክግበር ምዃኑ እውን ገሊጹ ዘሎ ኮይኑ፣ ወሃቢ ቃል እቲ ትካል ከም ዝበሎ ድማ፣ ፌስቡክ ንዝኾነ ትካል ቅድሚ ምእጋዱ ነቲ ጉዳይ ቅርበት ምስ ዘለዎም ሰብ ሞያ ብምዃን ዝርዝር ስርዓታት ከም ዝኽተል ገሊጹ። ፕሬዚደንት ቱርኪ ረጀብ ጠይብ ኤርዶጋን ንኣምባሳደር ኣሜሪካ ሓዊሱ ንትሽዓተ ካልኦት ኣምባሳደራት ዝተፈላለያ ሃገራት ክሰጎም ከም ዝኽእል ኣፈራሪሑ። ሃገራት ዴንማርክ፣ ፈረንሳ፣ ፊንላንድ፣ ካናዳ፣ ሆላንድ፣ ኖርዌይ፣ ኒውዚላንድ፣ ጀርመን፣ ኣሜሪካን ሽወደንን ኣክቲቪስት ዑስማን ካቫላ ንኽፍታሕ ጻውዒት ብምግባረን እዩ እዚ ግብረ መልሲ ቱርኪ ስዒቡ ዘሎ። ሚኒስትር ጉዳያት ወጻኢ ቱርኪ ንኣምባሳደራት ኣሜሪካ ሓዊስካ ንትሽዓተ ካልኦት ኣምባሳደራት ጸዊዑ ብዛዕባ እዚ ጉዳይ ምዝርራቡን፣ ከምዚ ዘለኹሞ ትቕጽሉ እንድሕር ኮይንኩም ኣብ ዓድና ክትጸንሑ ኣይንደልን ኢና ምባሉ እውን ንማዕከናት ዜና እታ ሃገር ገሊጹ ኣሎ። ዑስማን ካቫላ ኣብ 2013 ንዝነበረ ናዕቢ መሪሕኻ ብዝብል ክሲ ካብ 2017 ንደሓር ኣብ ትሕቲ ቀይዲ ክኣቱ እንከሎ፣ ዋላ እውን ኣብ 2020 ተፈቲሑ እንተነበረ መሊሱ ከም ዝተኣሰረ ይዝከር። ፍሉጥ ኣሜሪካዊ ተዋሳኣይ ፊልም ዝኾነ ኣሌክ ባልድዊን ኣብ እዋን ቀረጻ ንቀረጻ ተባሂሉ ዝተዳለወ ብረት ተኩሱ ሓንቲ ጓል ኣንስተይቲ መሳርሕቱ ቀቲሉ። ኣሌክ ባልድዊን ኣብቲ ናይ ቀረጻ እዋን ስሩዕ ዘይኮነ ንቀረጻ ዘገልግል ብረት ምስ ተኮሰ ነታ ሰበይቲ ክቐትላ እንከሎ ሓደ ሰብ እውን ኣቑሲሉ። እዚ ፍጻመ ከኣ ሰንቸሪ ዌስተርን ሬስት ዝብል ፊልም ኣብ ዝቐርጸሉ ዘሎ እዋን ዘጋጠመ ምዃኑ ፖሊስ ኣሜሪካ ገሊጹ ኣሎ። እታ ግዳይ ናብ ሆስፒታል እኳ እንተተወስደት በቲ ዝበጽሓ ጉድኣት ክትድሕን ኣይከኣለትን። እቲ ዝቖሰለ ኣላዪ እታ ፊልም ድማ ሕክምናዊ ናብዮት ይግበረሉ ኣሎ። ወሃቢ ቃል ተዋሳኢ ባልድዊን ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃቦ ቃል፣ እቲ ባዶ ክኸውን ዝግብኦ ዝነበረ ስሩዕ ዘይኮነ ብረት ብጌጋ ምስ ተተኮሰ ዘጋጠመ ሓደጋ እዩ ኢሉ። እታ ህይወታ ዝሓለፈት ጓል 42 ዓመት ሄይሊና ዝተባህለት ዳይሬክተር ስእሊ ከም ዝኾነት ተገሊጹ ኣሎ። ኣላዪ እታ ፊልም ድማ ወዲ 48 ዓመት ዮኤል ሱዛ ኮይኑ፣ ባልድዊን ተሓባባሪ ኣፍራዪ እታ ፊልም እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።